ማዕፀፍ ዝርግሕ ዝብል ሰብኣይ ንዓይ መቆም ሓደ ይትኸድመኒ ኣታ ክብረተይ መጀመርታ ተኻደመይ ሰሚዕካ ዲኻ ኣታ ነሲገካ እንዴ ክንደይ ካዝማ ከተርፅዕ ኢኻ ወድና ኣታ ትርእስዓከ ሰሚዕካ ዲኻ ኣታ እንታይ ኢኻ ነዚ ዘረባ ከምተንዲኖ ተዓፃፅቦ ካብሮ ዲኻ ተሳቐል ኩቤ በሃል ሳቆይካ ኩባያ ማራ ዶኻ በገባት ትምፅጋ ኣለካ ሓቅን ኣታ ሶርባ ንዓይ ከምኢ ትብለንን ኢኻ ተኒዚ ሓላፍነታው መን ኢኻ መሽምካ ኮቦዶም ዘይኮንካስ ኮቪዶም ኢኻ ኮቪድ 19 ያላ ኮቪድ ያላ thank you